ናባኻ ድያ? ኣይኮነትን፣ ኣይፈልጣን እየ። ኣይትፈልጣን ኢኻ? ኣይፈልጣን እየ። ኣይፈልጣን እየ። ስብሓቱ። ተናዕኻ እንዴ? ዝሰደድኩም እዩ ናትና ሓበሻ። እዩ ናትና ሓበሻ። ስደድ። ዝደለኹሞ ኣዝዙና። ኣታ መን እያ እዚኣ? እታ ናይ ትማሊ እኮ እያ። ጽቡቕ ገይረ። ያቃጥበኒ። ክሳደይ ክቀንጠብ ዘየቃጥበካ። ያቃጥበኒ። ስደድኩም እዩ ናትና ሓበሻ። ስደዱ ኣድራሻ። ዝደለኹሞ ኣዝዙና። ብኦንላይን ስራሕና። ዝደለኹሞ ኣዝዙና። ብኦንላይን ስራሕና። ናትና ሓበሻ ስቶር፣ ሓበሻ ናትና ስቶር። መቐጸልታ ናይ ቀዳማይ ድኳኑን ካልኣይ ድኳኑን፣ ሕጂ ድማ ሳልሳይ ድኳን ከፊቱ ንኹሎም ዓማዊሉ ጆባ ይብሎም። ድላይካ ኣዝዝ፣ ድላይካ ጥለብ፣ ድላይካ ኣዝዝ ወይ ድላይካ ጥለብ። ናትና ሓበሻ፣ ናትና ሓበሻ፣ ስደድሉ ኣድራሻ። ናይ ኮስሞቲክስን መሸጢ ሁማን ሄርን ዝተፈላለዩ ንደቂ ተባዕትዮን ደቂ ኣንስትዮን ዝግልገልሉ መለስለሲ ቆርበታት፣ ሎሽናት፣ ክሬማት፣ ዘይቲ ርእስና ኣዳልዩ ጆባ ይብለኩም ኣሎ። ስደድኩም እዩ ናትና ሓበሻ፣ ስደድሉ ኣድራሻ። ኩልኽን ደቂ ኣንስትዮ ናትና ሄር ምስ እትደልያ ናብ ናትና ሓበሻ ስቶር ደውላ። ንምሉእ ኤውሮጳ ከከፋፍለልክን ተዳልዩ ኣሎ። ናትና ሄር ኣብ ናትና ሓበሻ ስቶር። ቀዳማይን ሳልሳይን ድኳንና ኣብ ኡትረኽት ቁጽሪ 64ን ቁጽሪ 63ን። ካልኣይ ድኳንና ኣብ ከተማ ኣርንሀም ቁጽሪ 58። ናትና ሄር ኣብ ናትና ሓበሻ ስቶር። ንዝያዳ ሓበሬታ በዚ ብታሕቲ ተጻሒፉ ዘሎ ኣድራሻና ተወከሱና። ናትና ሓበሻ ስቶር፣ ሓበሻ ናህና ስቶር። መላእ ኤውሮጳ።